ኣብዚ እዋን እዚ ተምሃሮ 12 ክፍሊ ናይ መልቀቂ መርመራ ማትሪክ ንምክፋል ኣብ ምድላዋት እዮም ዘለዉ። ነዚ ምርኩስ ብምግባር ተምሃሮ ናይ ምቕራብ መንፈሶም፣ ከማልእዎም ዘለዎም ነጥብታት፣ ስነ ኣእምራዊ ምድላዋቶምን ብሓፈሻ ፍርሒ ምውጋድን ካልእን ኣብ ዝብል ነጥብታት ኣተኣሳሲሩ ዝተዳለወ ትሕዝቶ ዝስዕብ ክኸውን፣ ንምሉእ ትሕዝትኡ ናብ ጋዜጠኛ ሓይለኣብ ኣሰፋው ምስ ምሁራን ስነ ልቦና ዘካየዶ ዕላል ከሕልፈኩም። ድሕሪ ሰሙን ብሃገር ደረጃ ናይ ካልኣይ ደረጃ መልቀቂ ፈተና ማለት ማትሪክ ክወሃብ እዩ። ተምሃሮ ንነዊሕ ዓመታት ክጽዕሩሉ ንዝጸንሑ ሓደ ኣጠቓላሊ ወይ ድማ ናብ ዝቕጽል ደረጃ ዘሰጋግር ውጽኢት ንምርካብ ኣብ ፈተና ዝኣትውሉ ግዜ እዩ። ጽቡቕ ዕድል ከጋጥሞም እናተመነና፣ ኣብ ፈተና ዕዉት ወይ ድማ ውጽኢታዊ ንምዃን ምስ ምሁራት ስነ ልቦና ዘካየድናዮ ገለ ሓገዝቲ ነጥብታት ከነቕርብ። ተምሃሮ ናብ ፈተና ኣብ ዝቀራረብሉ፣ ብፍላይ ድማ ናብ ናይ ካልኣይ ደረጃ መልቀቂ ፈተና ኣብ ዝኣትውሉ ግዜ ፍርሒ ይስምዖም እዩ። ምሕላፍ ምትራፍ፣ ምዕዋትን ዘይምዕዋትን ክሳብ ዝሃለወ ፍርሒ ዘይተርፍ ነገር እዩ። መጠኑ ዝሓለወ ፍርሒ ክህሉ ንነፍሰ ምቁጽጻርን ምድላዋትን ስለ ዝሕግዝ እውን ኣይጽላእን። ካብዚ ዝሓለፈ ንኣእምሮኻ ዝዘርግ ፍርሒ ምህላው ግን ካብ ምንታይ ዝብገስ? ኣብ ግዜ ፈተና ዘስዕቦ ሃስያታትን ምቁጽጻሩን ከ? ፍርሒ ዘይተርፍ ነገር እዩ። ተምሃሮ ንምንታይ እዮም ዝፈርሑ? ብዙሕ ግዜ ምድላዋት ከይገበረ ይጸንሕ ተምሃራይ እሞ እታ ግዜ ደበኽ ክትብል ኮላ ክፈርሕ ባህርያዊ ነገር እዩ። ኣብ ገለ ተምሃሮ ከዓ ምሉእ ምድላዋት ገይሮም ከብቅዑ ከዓኒ እተርፍ ዶ ኾን ኣይሓልፍን ዶ ኾን ዝብል ሻቕሎት ከዓ ይፈጥር እሞኒ ናብ ፍርሒ ክመርሖም ይኽእል እዩ። ኣብ ገለገለ ተምሃሮ ከዓኒ እቲ ዓቕሚ ነፍሶም ምድላዋት ገይሮም ከብቅዑ ተጽዕኖ ካብ መዛኑ ክኸውን ይኽእል፣ ተጽዕኖ ካብ ወለዲ ክኸውን ይኽእል፣ ልዕሊ እቲ ንሶም ክገብርዎ ዝኽእሉ ትጽቢታት ይህሉ እሞኒ፣ ነቲ ትጽቢታት ከማልኡ እንተዘይክኢሎም ፍርሒ ከጋጥም ይኽእል እዩ። ሕጂ እቲ ፍርሒ ኣብቲ ዝወሃቦም ዘሎ ፈተና ኣተኪሮም ንኸይሰርሑ ዝዕንቅጾም፣ እቲ ዘለዎም ፖቴንሻል ምሉእ ክጥቀምሉ ዘይኽእል ክሳዕ ዝኾነ ፍርሒ ኩላ ግዜ መጠኑ እንድሕር ሓሊፉ ሃሳዪ እዩ። ቅድሚ ሕጂ ዝነበሮም ድሕረ ባይታ እንተ ደኣ ተደጋጋሚ ምትራፍ ዘጓንፎም ነይሩ ኮይኑ፣ ሕጂ እውን ክተርፍ እየ ካብ ዝብል ስምዒታት እቲ ፍርሒ ክመጽእ ይኽእል እዩ። ስለዚ ፍርሒ ብመሰረቱ ኣተሓሳስባ እዩ። ኣብ ሓንጎልካ ተስርጾ ነገር እዩ ማለት እዩ። ፈተና ክበሃል ከሎ ኩሉ ግዜ ሓደ ከም ዘፍርሕ ነገር ወይ ሕማቕ ስእሊ ሒዝካ እንተ ደኣ መጺኻ ከኣ፣ እዚ እውን ሓደ ጠንቂ ክኸውን ይኽእል። ንመብዛሕትኡ ተምሃራይ ፈተና ክበሃል ከሎ ስነ ኣእምራዊ ጸቕጥን ፍርሕን ይስምዖ እዩ። ኣብ ኣእምሮና ፈተና ወይ ምፍታን ማለት ከቢድ ነገር፣ ፈታንን ኣሸጋርን ኢልና ስለ ንርድኦ፣ ክብደቱ መሊሱ ይውስኽ እሞ ፍርሒ ከም ዝስምዓና ይገብረና። ናይ ስነ ልቦና ምሁራት ግን ፈተና ካብቲ ናይ ገዛእ ርእሱ ክብደት ባዕልና ነከባብዶ ይበዝሕ በሃልቲ እዮም። ከከም ዝተጸበናዮ ከም ዝጸንሓና እውን ብተወሳኺ የረድኡ። ኣቕልል ኣቢልና እንተተጸቢናዮ ይቐልል፣ እንተካቢድናዮ ድማ ይኸብድ። ምጡን ፍርሒ ባህርያዊ እኳ እንተኾነ፣ ንሓደ ተደጋጋሚ ነገር ኣዚኻ ክትፈርሖ ግን ጌጋ ምዃኑ እዮም ዝገልጹ። ሕጂ ሓደ ክንዝንግዖ ዘይግብኣና ነገር ኣሎ። ማለትሲ ሓደ ሰብ እንተ ደኣ ዘይፈርሕ ወይ ንእሽተይ ወጥሪ ዘይስምዖ ኮይኑ ንቡር ኣይኮነን። ማለትሲ ሱቕ ኢልካ ሓደ መድረኽ ኣሎ ብቅድሜኻ፣ ንዕኡ ዘድልየካ ምድላዋት ክትገብር ኢልካ ትገብሮ ስምዒት እዩ ማለት እዩ። ስምዒታዊ ግብረ መልሲ እዩ ዝኸውን ዘሎ። እንተ ደኣ ማለት ዓለም ለኻዊ ወይ ኣድማሳዊ ስምዒት ወዲ ሰብ እዩ ከዓ ፍርሒ ክህሉ ክኽእል ኣለዎ። ምኽንያቱ ነቲ ሓደ መድረኽ ክሰግር ኢልካ ትገብሮ ስምዒታዊ ምድላው ወይ ኣተሓሳስባ ወይ መንፈስ እዩ ማለት እዩ። ስለዚ ንቡር ዝኾነ ክስታይ እዩ። ዓቐኑ ክሓልፍ ከሎ እዩ ሽግር ጸገም ዝኸውን ዘሎ እምበር፣ ስለዚ እቲ ፍርሒ ክህሉ ኣለዎ። ምኽንያቱ ክትፍተን ሓደ ለውጢ ብቅድሜኻ ተቐሪቡ ኣሎ፣ ንዑ ከዓ ክትሰግሮ ዲኻ ኣይክትሰግሮን ዘድልየካ ምድላዋት ትገብረሉ ስምዒታዊ ዝኾነ ግብረ መልሲ እዩ ማለት እዩ። እዚ ናይ ማትሪኩሌሽን እንታይ ፍልይ ዘብሎ፣ እቲ ናይ ግዜ ጋግ ንውሕ ስለ ዝብል፣ ካብ ታሽዓይ ክሳብ 12 ናይ 4 ዓመት ዝተምሃሮ ብሓደ ይፍተኖ ስለ ዘሎ፣ ምናልባት ፍልይ ከብሎ ይኽእል እዩ። እንተዘየለ ግን ካብቲ ኣቐዲሙ ዝሓልፎ ዝነበረ ፈተናታት ወላ ሓንቲ ፍሉይ ነገር የብሉን። ኣብ ግዜ ፈተና ርእሰ ተኣማንነት ምህላው፣ ርግእ ምባል፣ እቲ ክትፍተኖ ትዳለዎ ዘለኻ ዓቕምኻ ምዃኑ ምእማን ወሳኒ እዩ። ብዝተኻእለ መጠን እቲ ድፍረት ዝበሃል ስምዒት ንትፈልጦ ዘበለ ከዘኻኽረካ ዓቢ ሓገዝ ኣለዎ። መብዛሕትና ግን ናብ ፈተና ንዝኣቱ ሰብ ርእሰ ተኣማንነት ከይተጥፍእ እናበልና ክንመክር ንፍትን ኢና። ጽቡቕ እኳ እንተኾነ፣ ኣብ መወዳእታ ሰዓት፣ ኣብ መወዳእታ ግዜ ምስ ኣኸለ ናይቲ ፈተና ንዛረብ ስለ ዘለና፣ ሕጂ ክመጽእ ዝኽእል ርእሰ ተኣማንነት ኣይክህሉን እንድዩ፣ ኣቐዲሙ ዝጸንሐ ምድላዋት እንተዘይነይሩ። ሕጂ ኣቐዲሙ ምድላዋት ክገብር ዝጸንሕ ተምሃራይ ግን ማትሪኩሌሽን ኤግዛም ካብ ካልእ ፈተና ብዙሕ ክፈልዮ ዝኽእል ነገር ከም ዘየለ ክኣምን ክኽእል ኣለዎ። ምኽንያቱ ድሕር ናይ ኤክሰለንት ተምሃራይ ነይሩ፣ ልዕሊ 90፣ ልዕሊ 80 ከምጽእ ዝጸንሐ ተምሃራይ እንተ ደኣ ነይሩ፣ ብርእሰ ተኣማንነት ነቲ ማትሪኩም ክምልሶ እየ ኢሉ ክኣቱ ክኽእል ኣለዎ። ናብ ፈተና ንምእታው ዝዳሎ ዘሎ ተምሃራይ፣ ቅድሚ ምእታው ይኹን ዋላ እውን ምስ ኣተወ፣ ኣብ ዝተዋህቦ ፈተና ዕዉት ንምዃን ኣዝዩ ክዛነ ክኽእል ኣለዎ። ፍርሒ፣ ረሃጽ፣ ልዑል ህርመት ልቢ ክስምዖ እንከሎ፣ ንኻልኢታት ወይ ንገለ ውሑድ ደቓይቕ ብቐጥታ ጠጠው ከብል ክኽእል ኣለዎ። ኣዕሙቕ ኣቢሉ ብምስትንፋስ ከኣ ክዛነ ይኽእል። ኣብ ክፍሊ ኣትዩ ወረቐት ፈተና ምስ ተዓደለ ድማ፣ ፈተና ክፍተን ክጅምር ከሎ ክገብሮ ዘለዎ ነገራት እውን ኣለዎ። ሓደ እቲ እንታይ ይመስል እቲ ፈተና ናይ ሓንቲ ክልተ ደቂቕ ይርኣዮ ነቲ ቅድሚ ሕቶ ምምላስ ምጅማር። እዚ ገለ ኣንፈት ክህቦ ይኽእል እዩ። ገለ ክምልሰን ዝኽእል ሕቶታት ኣየኖት ምዃነን ክፈልጥ ይኽእል እዩ። ድበዝሕ ነጥቢ ድሕዛ ኣየኖት ሕቶታት እየን ከኣ ይፈልጥ። ኣክንዲ ሓንቲ ነጥቢ ትሕዝ ሕቶ 5 ደቂቕ ደጥፍኣላ እንተ ደኣ ኮይኑ እሞ ነተን 15 ነጥቢ ድሕዛ ድሕሪ ሓንቲ ደቂቕ ክህበን እንተ ደኣ ኮይኑ ይኸስር እዩ ዘሎ እቲ ተምሃራይ። ስለዚ እንታይ ይመስል እቲ ፈተና መጀመርያ ኣቐዲሙ ክሪኦ ክኽእል ኣለዎ ቅድሚ ምጅማሩ። ደሓር ክሰርሕ ከሎ እውን ገለ ገለ በዳህቲ ሕቶታት ከጋጥሞ ይኽእል እዩ። ዘይተዳለወሉ ክኸውን ይኽእል፣ ዝረስዖ ክኸውን ይኽእል፣ ብክብድ ዝብሎ ሕቶታት ክህሉ ይኽእል እዩ። ኣብዚ ብዙሕ ግዜ ዘይምጥፋእ፣ ምኽንያቱ ነታ ዘላ ናይ 3 ሰዓት እዩ መብዛሕትኡ ግዜ እተን ናይ ሓንቲ ሳብጀክት ዝወሃቡ ፈተና ግዜ፣ ነተን ዝኽእለን ሕቶታት መጀመርያ ጽቡቕ ገይሩ ኣብቲ ዘለዎ ግዜ ይመልሰን። ግዜ ምስ ተረፎ ናብቲ ከበድቲ ሕቶታት ክኸይድ ይሓይሽ። ኣክንዲ ነቲ ከበድቲ ሕቶታት ክምልስ ኢሉ ግዜ የጥፍእ እሞኒ ነቲ ክምልሶ ዝኽእል ሰኣን ግዜ ከይመለሶ ንኸይተርፍ። ስለዚ ከምዚ ሲስተማቲክ ምዃን የድሊ ክፍተን ከሎ። በየን ክጅምር ኣለዎ፣ ነየናይ ሕቶ ክምልስ ኣለዎ፣ ኣየናይ ይጽንሓለይ ክብሎ ክኽእል ኣለዎ። ደሓር ነቲ ትፈልጦ ኣክንዲ ብግምት ምምላስ ግዜ ምስ ኣኸለ ነቲ ዘይትፈልጦ ብግምት ክትምልሶ ይሓይሽ። ስለዚ እዝን ነዚ ዝመስልን ምድላዋት ክገብር ኣለዎ ይብል ኣብ ግዜ ፈተና። ነብስኻ እውን ተገዳስነት ክትዕቢ ክትክእል ኣለካ። ምኽንያቱ ነብስኻ እውን ጽሬትካ ተሓልዩ፣ ኣካላትካ ተዳሊኻ ልክዕ ከም ንመርዓ ትኣቱ ዘለኻ ዓይነት ክትዳለወሉ ክትክእል ኣለካ። ከም ሓደ ዘፍርሕ ነገር ጌርካ ክትወስዶ የብልካን። ሓደ ናይ መጨረሻ ውሳኔ ማለት ኣይኮነን ሓደ ማትሪክ፣ ግን ሓደ ካብቶም ብሉጻት ኣጋጣሚ ናይ ህይወትካ ክሳብ ዝኾነ ተዳሊኻ፣ ረጊእኻ፣ ጽሬትካ ሓሊኻ እውን ክትኣትዎ ክትክእል ኣለካ። ካልእ ኣብቲ ፈተና ደኣ ከተተኩር ኣለካ እምበር ኣብ ካልኦት ከተተኩር የብልካን፣ ኣብ ተምሃሮ ከተተኩር የብልካን። ክስቶ ከይቅድመኒ፣ ክስቶ ከምዚ ከይብል፣ በዓል ክስቶ እኮ ከምዚኦም ንፉዓት እዮም፣ ክስቶ ሕማቕ እዩ ገለ ዘይኮነ፣ እታ ፈተና እያ ተገድሰካ። ናብታ ፈተና ክትኣቱ ከለኻ ናብታ ፈተና ጥራይ ምትኳር ማለት እዩ። ጥዕና እውን ክሕሎ ክኽእል ኣለዎ። እኹል ድቃስ፣ ምንቅስቃስ፣ እቲ ጽሬት ኣካላት ዝበልናዮ። ምኽንያቱ ኣብ ግዜ ፈተና እንተ ደኣ ብዙሕ ትደክም ኣለኻ ኮንካ ንዞም እቲ ናትካ ናይ ምክልኻል ዓቕምኻ ክቕንስ ስለ ዝጅምር፣ ብፍላይ ከምዚ ሰዓል ገለ መሳሊ መጺኦም ኣብ ዝሕሙኻ ንሳቶም እውን ከሰንፉኻ ይኽእሉ እዮም። ምኽንያቱ ሓሚመ እየ ክገብር ኣይክእልን እየ ናብ ዝብል ስምዒት ኣቲኻ ካልእ ጸገም ክትፈጥር ስለ ትኽእል ማለት እዩ። እቲ ንነዊሕ ግዜ ዝተዳለኻሉ ክትኣትዎ ትቀራረብ ዘለኻ ፈተና፣ ምሉእ ምድላዋት ጌርካ ክንስኻ፣ ሰኣን ንኣሽቱ ሜላታት ምምላእ ገለ ጉድለታት ክረአ ይኽእል እዩ። ተዳሊኻ ዲኻ ኣይተዳለኻን፣ ኣብ ናይ 0 ሰዓት ዝግበር ነገር ስለ ዘየለ፣ ብድፍረት ክትኣትዎ እዩ ዘለካ። ብተወሳኺ፣ ነተን ክትገብረን ዘለካ ነጥብታት ምዝካርን ምምላእን እዩ እቲ ዝበለጸ። ንወጥርን ሻቕሎትን ከቃልዑ ዝኽእሉ ዓይነት መግብታት ኣለዉ። እዚ ቸኮሌት፣ እዚ ካፌን ዝበዝሖም ነገራት፣ እዚኣቶም ብብዝሒ ምህላኽ ከዓ ኣገዳሲ ኣይኮነን። ኣብታ እዋን ፈተና ክኣትዉ ከለዉ፣ ጥራሕ ከብዶም ክኣትዉ የብሎምን። ክበልዑ፣ ክሰትዩ፣ ምኽንያቱ ሓንጎልና እውን፣ ናይ ብዘይ ሽኮር ክሰርሕ ስለ ዘይክእል፣ ልዕሊ ዓቐን ምህላኾም ግን፣ ብፍላይ ወልፍታት እንድሕር ኣሎ ኮይኑ ከዓ ንዓቶም እቲ ወጥሪ ከወስኽ ስለ ዝኽእል፣ መጠናዊ ዝኾነ ዓይነት ኣመጋግባ ናቶም ክገብሩ ክኽእሉ ኣለዎም። ሓደ እቲ ቀንዲ ክገብርዎን ዘለዎም ነጥብታት ኣሎ። ኩላ ግዜ ማትሪክ ወይ ናይ ካልኣይ ደረጃ መልቀቂ ፈተና ክወሃቦም ከሎ ኦሪንቴሽን ይወሃብ እዩ። ሕጂ ነቲ ዝወሃቦም ኦሪንቴሽን ብግቡእ ምክትታል የድሊ። ካልኣይ ነቲ ማትሪኩሌሽን ኤግዛም ዝመስል ፈተና እውን ብቤት ትምህርቲ ዋርሳይ ይከኣሎ ይወሃብ እዩ። ነዚ እውን ብዕቱብ ክለማመዱሉ ይግባእ። ሕጂ ፍልይ ዘብሎ ናይ ካልኣይ ደረጃ መልቀቂ ፈተና እንታይ እዩ? ሓደ ብኮምፒውተር ዝእረም ፈተናታት ኣለዎ። ሕጂ እቲ ብኮምፒውተር ዝእረም ፈተናታት፣ ብፍላይ ነተን መልስታት እተጥቁረለን ፈተናታት፣ ነቲ ስካንትሮን ግቡእ ፕራክቲስ ክገብሩሉ ክኽእሉ ኣለዎም። ሕጂ እዚ ክገብሩ ተኾይኖም ከኣ ነቲ ዝወሃብዎም መምርሒታት፣ ነቲ ዝወሃብ ኦሪንቴሽን፣ ነቲ ኣቐዲሙ ዝወሃብ ፕራክቲስ ልክዕ ከምቲ ናይ ፈተና ተገዲሶም ክሰርሑ ክኽእሉ ኣለዎም። ሕጂ ሓደ ንሱ እዩ ካብቲ ክገብርዎ ዝግባእ ጥንቃቐታት። ካልኣይ ኣብ ፈተና ክኣቱ ከሎ ቅድሚ ሰዓት ክርከብ ክኽእል ኣለዎ ተምሃራይ። ብውሕዱ 15 ደቂቕ ኣቐዲሙ ኣብቲ ናይ ፈተና ቦታ ክርከብ ክኽእል ኣለዎ። ምኽንያቱ ጀሚሮም ድሕሪ ጸኒሖም ኩላ ግዜ ቴንሽን ኣሎ። ኩሉ ተምሃራይ ጸጥ ኢሉ ክሰርሕ ከሎ፣ እሱ ደንጉዩ ክኣቱ ከሎ፣ ግድን እዩ ፍርሒ ክስምዖ። ስለዚ ኣብ ግዜ ክርከብ ክኽእል ኣለዎ ተምሃራይ። ተምሃራይ እኹል ምድላው እንተገይሩ ክፈርሕ ኣይክእልን እዩ። ምሕላፍ ምትራፍ ዘሎ እዩ። ኣነ ግን ተረጋጊኤ ዓቕመይ ዘፍቅዶ ክገብር እየ። ብድሕሪኡ ኸኣ እቲ ዝመጽእ ቀስ ኢለ እርእዮን እሓስበሉን። ጥራይ ሰኣን ኣድህቦን ጥንቃቐን ጌጋታት ከየጋጥመኒ ክጥንቀቕ ኣለኒ። እቲ ዝፈልጦ ክምልሶ እየ፣ ነቲ ዘይፈልጦ ድማ ብንቕሓት እሓስበሉ ብምባል ኣተሓሳስባና እንተቓኒና ኩሉ ኣሸጋሪ ኣይከውንን። ምናልባሽ ዲግርን ዲፕሎማን ጥራይ መስሎ ከውን ገለ ተምሃራይ እቲ ዝመጽእ፣ ብኣቋራጭ እውን ሰርቲፊኬት ኣሎ እኮ። ትሕት ዝበለ ነጥቢ ኮይኑሲ፣ እቲኦም ከይወድኡ ከለዉ ሞያኻን ፍልጠትካን ኣዕቢኻ ትቕድሞም እውን ኣለኻ እኮ። ሕጂ ነዚታት እውን ከም ትሑት ክወስድዎ ይኽእሉ ኮኑ። ሕጂ እቲ ሞያ እውን ቀሊል ነገር ኣይኮነን። ካብኡ ሓሊፉ እውን ንዕኡ እቲ ኣጋጣሚ እቲ ተደይ ረኺብካዮ ክትደግም ትኽእል ኢኻ ማትሪክ። ደጊምካ እውን ዝበለጸ ክትዕወት ትኽእል ኢኻ። ሕጂ ነዚታት ዘይምፍላጥ፣ እቲ ራእይ ዘይምህላው፣ መብጽዓ ዘይምህላው፣ ከምዚ ሓንትን ናይ መወዳእታ ኣጋጣሚ ገይሮም እንተ ደኣ ወሲዶማ ክስነፉ ይኽእሉ እዮም። ድሕር ኣቲኻሲ ትገብሮ ነገር የለን ዋላ ሓንቲ። ኣቐዲሙ ከምኡ ሓሳባት እንተትኸውን፣ ኣነስ እዚኣ ከይትብርትዓኒ፣ እዚ ከየብለኒ ትብሎ፣ ምድላዋት ክትገብረሉ ትኽእል ኢኻ። ኣብታ ናይ ፈተና ግዜ እንተ ደኣ ኣቲኻ ኮይንካ ግን ንድሕሪት ምምላስ የላን። ስለዚ፣ ጽቡቕ ሰሪሕካ፣ ሕማቕ ሰሪሕካ ኣይኮነን እቲ ዘገድስ። ነቲ ግዜኻ ብግቡእ ተጠቒምካ፣ ነቲ ዘለካ ፍልጠት ከኣኒ ብግቡእ መዝሚዝካ ክትሓልፎ እዩ እቲ ናይ መወዳእታ ኣማራጺ ኣብታ መወዳእታ ሰዓት ስለ ዝኾነ። ኣብ ገለ ኣጋጣሚ ኣዝዩ ንፉዕ ዝነበረ ትሑት ነጥቢ ከምጽእ፣ ማእከላይ ዝነበረ ድማ ልዑል ነጥቢ ከምጽእ ንዕዘብ ኢና። እዚ ካብ ምንታይ እዩ ንብል? ሰኣን ህድእ ምባል፣ ሰኣን ኣዝዮም ቀለልቲ ሜላታት ዘይምጥቃም እዩ እቲ ጸገም። ብተወሳኺ፣ ናይ 4 ዓመት ሕቶታት እንድዩ፣ ትምህርቲ እንድዩ ዝፍተን ዘሎ። ኣብ ታሽዓይ ክፍሊ ዝተምሃሮ ኣብ 12 ክፍሊ እዩ ዝመጾ ዘሎ ሰብ እዚ። ሕጂ ነዚ ክብድህ እንተ ደኣ ኮይኑ እቲ ኣእምሮ ከኣኒ ኣብ ተዛኒ ክህሉ ክኽእል ኣለዎ። ምኽንያቱ ኣእምሮ ምዝናይ እቲ ዝበለጸ ነገር እዩ። ማዕረ እቲ ትሰርሖ ከተዛንዮ ከኣ ክትክእል ኣለካ። ሕጂ ገለ ገለ ተምሃሮ ማትሪክ ቀሪቡ ክበሃል ከሎ ለይትን መዓልትን ኣብ ስራሕ ይጽመዱ። እንታይ ንኣእምሮኦም የድክምዎ ኣለዉ። ኣእምሮ ክደክም ከሎ ከኣ ናይ ምዝካር ዓቕሙ ከኣ እንዳነከየ እዩ ዝኸይድ። ስለዚ ነቲ ካብ ታሽዓይ ክፍሊ፣ 10ይ፣ 11 ኣብ ኣብያተ ትምህርቶም ዝመሃርዎ ዝነበረ ትምህርቲ፣ ኣብ ሳዋ ከይዶም 12 ክፍሊ ዝመሃርዎ ዝነበሩ ሪከርድ ድዩ እኮ ኣብ ኣእምሮ እዩ ዘሎ። እቲ ኣእምሮ ነዚ መሊሱ ኣውጺኡ ኣብቲ ፈተና ክሕግዞም እንተኾይኑ ከዛንይዎ ጥራይ እዩ ዘለዎም። ሕጂ ዋላ ኣብ ኩልና ንክሳይ ንብሎ ነገራት ሓደ ሓደ ግዜ እንታይ የጋጥም? ኣብ እትደልዮ ግዜ ሓደ ሓበሬታ ይጠፍኣካ። ሽም ሰብ ክኸውን ይኽእል፣ ካልእ ሓበሬታ ክኸውን ይኽእል። ወይ ደቂስካ ኮለኻ ወይ ከኣኒ ኣብ ተዛነ ኮለኻ ብልጭ ኢሉ መጸካ። ሕጂ እንታይ እዩ እዚ? ኣእምሮ ኣብ ተዛነ ስለ ዘሎ፣ ኣዕሪፉ ስለ ዘሎ፣ ጎርጊሩ ናይ ምውጻእ ዓቕሙ ይዓቢ። ኣብ ወጥሪ እንተሎ ኩላ ግዜ ግን ነቲ ትፈልጦ ሓበሬታ እውን ክትጥቀመሉ ኣይትኽእልን ኢኻ። ስለዚ ክዛነዩ ክኽእሉ ኣለዎም። ኣብታ ግዜ ፈተና ክኣትዉ ከለዉ ሲ ሙሉእ ምዝናይ ክገብሩ ክኽእሉ ኣለዎም። ምናልባሽ እውን ምስቲ ወጥሪ ገለ ዘለዎም ሕውዝውዝ እውን ክብሎም ስለ ዝኽእል፣ ጽቡቕ እናሰርሑ ከለዉ እውን ክነጥርዎ ይኽእሉ እዮም። ስለዚ እንተተኻኢሉ ሓደ ሓደ ግዜ ኣብ ፈተና እቲ እኹል ማለት ብግቡእ ቆሪሶም ወይ ድዮም ተመሲሖም ድዮም ገለ ክኣትዉ ክእሎም እንተዘይኮይኑ፣ ምናልባሽ፣ ካሪመለ ድዩ ገለ ብጅብኦም እንተ ደኣ ኣላ ኮይና፣ ኣብ መንጎ ፈተና እውን እንተወሰድካያ ጽቡቕ እዩ። ምኽንያቱ ኣእምሮና ኣብ ሽኮር እዩ ዝምርኮስ ስርሑ። እዚ ሽኮር ክጎድሎ ስለ ዘይብሉ፣ ከምቲ ዝተባህለ ብዙሕ እዋን ግዜ ኣጥፊኦም፣ ክሳብ መግቦም ዝርስዑ እንተ ደኣ ኮይኖም፣ ዳሕራይ እውን ኣብ ሃለፍቲ ኣትዮም እቲ ኣእምሮ ብግቡእ ከስተውዕል ስለ ዘይክእል ብዙሕ ክጋገዩ ይኽእሉ እዮም ማለት እዩ። እዚ እቲ እኹል ዝኾነ መግቢ ምውሳድ፣ ዕረፍቲ ምውሳድ፣ ድቃስ ምውሳድ፣ ከምኡ እውን እቲ ዘድልየካ ኣቑሑት ነቲ ፈተና ዝኸውን ምቕራብ፣ እርሳስካ፣ መጽረብካ፣ መደምሰስካ ኣብ መትሓዚኡ ጌርካ ተዳሊኻ ምምጻእ ከኣ፣ እዚ ከኣ ቀሊል ዝኾነ ስታይ የብሉን። ስለዚ እቲ ዝበሃል ኣብኡ እቲ ሕግታት ከተማልኦ ክትክእል ኣለካ። ምኽንያቱ ናታ ሳዕቤን ስለ ዘላ፣ እታ ሓንቲ እንተጉዲልካ መን እዩ ክሕግዘካ? ግዜ ፈተና እናተቓረበ እንከሎ፣ ወለዲ ይኹኑ መቕርብ ብቴሌፎን ይኹን ብደብዳቤ ወይ እውን ብኻልእ መልክዓት ናብቲ ክፍተን ዝቀራረብ ዘሎ ኣካል መልእኽቶም የመሓላልፉ እዮም። ግን እንታይ ዓይነት መልእኽቲ እዮም ዘመሓላልፉ? ሞራል ዝህብ እንተኾይኑ ተመራጺ እዩ። እንተ እቲ ኣጆኻ ግድን ክትዕወት ኣለካ፣ እዚኣ ኣብ ህይወትካ ወሳኒት ነገር እያ። ኮለጅ ክትኣቱ እንተኾይንካ ሕጂ ገለ ግበር፣ እታ መብጽዓ ዝኣተኹልካ ኸኣ ኣብ ቦታ እያ ዘላ ዝብል ኣዘራርባ ግን ንተምሃሮ ዋላ ሓንቲ እዩ ክሕግዞም ዘይክእል። እኳ ደኣ ኣብ ዘይተደልየ ተወሳኺ ጸቕጥን ፍርሕን እዩ ዘእትዎም። ሰብ በቲ ዘለዎ ዓቕሚ እዩ ክነብር ዝኽእል፣ በቲ ዘለዎ ዓቕሚ እዩ ኸኣ ክገብር ዝኽእል። ስለዚ እታ ዓቕሞም እዮም ክገብርዋ ዝግብኦም። ሕጂ መብዛሕትኡ ግዜ ኣነ ከም ዝመስለኒ፣ ልዕሊ ዓቕሚ ዝኾነ ትጽቢት ናይ ወለዲ ኮይኑ ይስምዓኒ ኣነ። ልዕሊ ዓቐን ዝኾነ ትጽቢት ምሕዳር ምናልባት ንኸምኡ ክመርሖም ይኽእል እዩ። ስለዚ ተራ ወለዲ ንሞራል ምሃብ፣ ደገፍ ምሃብ፣ ካልኣይ እቲ ካልእ ኣማራጺታት እውን ከም ዘሎ። ሓደ እቲ ዓቕሚ ናይ ውላድካ ክትፈልጦ ክትክእል ኣለካ፣ ዓቕሚ ናይ ወድኻ ናይ ጓልካ ክትፈልጦ ክትክእል ኣለካ። ደሓር ተዛኒ ከኣ ተሓለፍካ ጽቡቕ መርሓባ፣ ኣይኮነን ከኣኒ ካልእ ኣማራጺታት ከም ዘሎ ኢልካ ኢኻ ከተእምኖ ዘለካ ንቆልዓ። ሕጂ ካብ ስምዒታዊ ዝኾኑ ቋንቋታት ወለዲ ክቁጠቡ ክኽእሉ ኣለዎም። ብፍላይ ሕጂ ብዚ ግዜ እዚ ቀሪብዎ ዘሎ፣ ደሃዮም ክገብሩ፣ ኣጆኻ ክብሉ፣ ደሓን እቲ ዝተዳለኻዮ እኹል እዩ፣ ከምዚ ክገልጸልና ዝጸንሐ ማለት እሱ እኹል እዩ። ንዓኻ ደስ ዝብለካ እንተምጻእካ ጽቡቕ፣ ተዘይኮነ ከኣ ደጊምካ እውን ክመጽእ ከም ዝኽእል ምርዳእ ኣገዳሲ እዩ። ተዘይኮይኑ ምስ ጎረቤትካ ምስ ካልእን ኣወዳዲርካ፣ ምኽንያቱ ውህሉል እዩ እኮ እዚ። ብሓደ ኣጋጣሚ ዝመጽእ ኣይኮነን። ሕጂ ብዘን ተሪፈን ዘለዋ ኣጋጣሚ ተብተብ ኢልና ከምዚ ትገብር፣ ከምዚ ትገብር እንተኢልናዮ ከነዘናብሎ ጥራይ ኢና ንኽእል እምበር ክንሕግዞ ኣይንኽእልን ኢና። እንታይ ደኣ፣ እቲ ወላዲ እውን ንጎረቤቱ ርእዩ ወይ ንመቕርቡ ርእዩ ደይኮነ ክዛረብ ክኽእል ዘለዎ፣ ዓቕሚ ናይቲ ውላዱ ቅድም ይፈልጥ፣ ኣማራጺታት ከኣ ብዙሓት ምዃኖም ክፈልጥ ክኽእል ኣለዎ። ኣብ ሃገርና መብዛሕትኦም ተፈተንቲ መልቀቂ ፈተና ካልኣይ ደረጃ ዝወሃቡ ኣብ ሳዋ እዮም ዝርከቡ። ቤት ትምህርቲ ዋርሳይ ከኣሎ እውን ናይ ነዊሕ ዓመታት ተመክሮ ስለ ዘለዎም፣ ተምሃሮ እንታይ ሓገዛት ክግበረሎም ኣለዎ ጽቡቕ ገይሮም እዮም ዝፈልጡ። ናይ ኣጋጣሚ ክትሓምም እውን እንተኽኢልካ፣ ካብ ምፍታን ከም ዘይተበኩር ናይ ሕሉፍ ተመክሮ ኣሎ። ስለዚ፣ ከምዚ ደኣ ከየጋጥመኒ፣ ከምዚ ደኣ ከይከውን ምባል ክውገድ እዩ ዘለዎ። ብዘይ ፍርሒ፣ ብርእሰ ተኣማንነት፣ ብምዝናይ፣ ኣድህቦ ብምሃብ እንተሰሪሕና፣ ከም ንዕወት ዘጠራጥር ኣይኮነን። ብዝተረፈ፣ ንኹሉ ተፈታኒ ጽቡቕ ዕድል።